ጸላኢ ሓይሊ ምግራምካ እዩ ዘዕኑ። ብሜሮን ሃብተማርያም። በየነ ሃይለ ኣብታ ትጽቢት ባህጉ እትብል መጽሓፉ ከምዚ ኢሉ ነይሩ። በሰላ መግዛእቲ ሕሱም እዩ። ንዘሎ እምበር ንዘየሎ ፈንቂልካ ክትርኢ ትብዓት ኣይህብን። ግዙእ ዝነበረ ሰብ ናይ ገዛእቲ ግዳማዊ ተርእዮታት ጥራይ እዩ ዝለብስ። ናብ ውሻጠ ፍልስፍና ገዛኢ ከም ዘይኣቱ ኮይኑ እዩ ሸዊት ዕድሚኡ ኣሕሊፍዎ። ብቋንቋ ገዛእቲ ይመላለስ እምበር፣ መዝገበ ቃላት ተወኪሱ ምስቲ ስዉር ትርጉም ገጽ ንገጽ ምጥማት ኣየዋጽኦን። እንተ ደለየ እውን ኣይከኣልን። በየነ ሃይለ ወሲኹ ይብል፣ ጸላኢ ሓይሊ ምግራምካ እዩ ዘዕኑ። ሓቁ እዩ። ጸላኢ ፈታዊኻ ምዃኑ ከእምነካ እንተኾይኑ፣ መጀመርያ ሓይሊ ምግራምካ እዩ ዘዕንዎ። ንኹሉ ኣብ ልዕሌኻ ዝፍጽሞ ግፍዒ ንቡር ኮይኑ ከም ዝረኣየካ ይገብር። ምጥማይ የለማምደካ፣ ምጽማእ ይምህረካ፣ ጥጡሕ ናብራ ምምራሕ፣ መዕቆቢኻ ገዛ ምስራሕ፣ ንህይወትካ ምፍቃር ሓጢኣት ምዃኑ ይሰብከካ። ኣብ መወዳእታ ጸላኢ ነብሱ ኮይንካ ኣብ ልዕሊ ህይወትካ ዝፍጸም ግፍዒ ኣቃሊልካ ከም ትርእዮ ይገብር። ልክዕ ከምዚ ንሕና ኮይንናዮ ዘለና ድማ፣ ምስ ጸላኢኻ ክቱር ፍቕሪ የትሕዘካ። ንሕና ኤርትራውያን እምበኣር በዚ ሕማም እዚ ኢና ተለኺፍና ጸኒሕና። ንኣብነት ኢሳያስ ኣፈወርቂ ኣብ ልዕሊ ህዝቢ ኤርትራ ዝፈጸሞን ዝፍጽሞ ዘሎን ግፍዒ ርኢኻ፣ እቲ ምልካዊ ስርዓት ዘራይ ክህልዎ ኣይትጽበን። የግዳስ ጌግኡ ኣመኽንዮም ዝሓቕፍዎ ብዙሓት እዮም። ነገራት ኣዚርካ ምስ ረኣኻዮም ግን ከምዚኦም ዓይነት ሰባት ብሓቂ ፍረ መግዛእቲ ምዃኖም ትርዳእ። ከምቲ ቀዲምና ዝረኣናዮ፣ ከምቲ ኣያና በየነ ሃይለ ዝበሎ፣ እዞም ምስቲ ስርዓት ሓቢሮም መንግስትና ጽቡቕ ኣሎ ዝብሉ በሰላ መግዛእቲ እዩ ከምኡ ዝገበሮም። ግዙእ ዝኾነ ሰብ ናይ ገዛእቲ ግዳማዊ ተርእዮታት ስለ ዝለብስ፣ ናብ ውሻጠ ፍልስፍና ገዛኢ ከይኣተወ ሸዊት ዕድሚኡ እዩ ዘሕልፎ። ቋንቋ ገዛእቲ ተላቢሱ፣ ኣብ ልዕሊኡን ኣብ ልዕሊ ህዝቡን ዝፍጸም ዘሎ ግፍዒ ተሰዊርዎ ድማ ይነብር። ካብዚ ሓሊፉ ንሱ እንታይ ገይሩ? ኩሉ ብሰንኪ ወያነ እዩ፣ ብሰንኪ ጃንዳ ዋሽንግተን እናበለ መዝገበ ቃላት ተወኪሱ ኣብ ክንዲ ጠንቂ ጥፍኣቱ ዝፍትሽ፣ ምስቲ ስዉር ትርጉም ገጽ ንገጽ ኣይጠማመትን። እንተ ደለየ እውን ተሰቢልዎ ወይ ለሚድዎ እዩ እሞ፣ ምስ ሓቂ ክፋጠጥ ኣይከኣልን። መንግስቲ ኤርትራ ንሰላሳታት ዓመታት ብዘይ ማይ፣ ብዘይ መብራህቲ፣ ብዘይ ኣየርን መጽለልን፣ ብዘይ መሰልን ውልቀ ሓርነትን ጨፍሊቑ ክገዝእ እንከሎ እምበኣር፣ ከምዚኦም ዓይነት ሰባት እዩ ኣቐዲሙ ሰሪሑ። እዞም ሰባት እዚኣቶም ገዝኦም እናፈረሰ፣ መንእሰያት ብኣልማማ እናጠፍኡ፣ ኣሕዋቶም፣ ጎረባብቶም፣ ብሓፈሻ ደቂ ዓዶም ኣብ ዘይግዱብ ዕስክርና ዕድሚኦም ሙሉእ ላድዩ ብኲናት እናጸነቱ፣ ዋላ ሓንቲ ይመስሎምን እዩ፣ ወይ ከም ቅቡል ይወስድዎ። ኣብ ገዛእ ሃገሮም እኳ ከም ድሌቶም ከይንቀሳቐሱ ዝኸድዎ ቦታ ካበይ ናበይ ምዃኑ ሓጹር ኣለዎ። ናብርኦም ንምምዕርራይ ሸቐጥ ከፊቶም ተሰነይ ኣስመራ ከይመላለሱ፣ ዝተጣየሰ ወይ ወዲ ዓዲ እዩ በዚ ዝሓልፍ እናተባህሉ እኳ ንግዚኡ የንጸርጽሩ እምበር ጠቕሊሎም ኣይኩርዩን። ምኽንያቱ ብኣረኣእያኦም መንግስቲ ጌጋ ክሰርሕ ኣይክእልን። እንተሰሪሑ እውን ንጽቡቖም ምዃኑ ይኣምኑ። ኣብ ሓንቲ ጸባብ ጉድጓድ ዝዓበየት እንቁርዖብ ዓለማ ጸቢብ እዩ። ደገ ሪኣ ስለ ዘይትፈልጥ፣ ብርሃን እንታይ ምዃኑ ኣይትፈልጥን። ስፍሓት ኣድማስ ኣይርድኣን። ሙቐት ጸሓይ፣ ጣዕሚ ወርሒ፣ ጽባቐ ከዋኽብቲ ኣይትግንዘቦን እያ። እዞም ዓይነት ሰባት ድማ ከምኡ እዮም። ዘለዎ ማእሰርቲ ክሳብ ዩኒቨርሲቲ ኮይኑ ይስምዖም። እቲ ዘሕዝን፣ ዋላ ካብቲ ጸላም በዓቲ ዝወጹ ልማዶም ዘይገድፍዎ ምዃኖም እዩ። ከም ኣብነት፣ ኣብ ዝተፈላለያ ምዕቡላት ሃገራት ዝነብሩ ደገፍቲ ስርዓት ውልቀ መላኺ ኢሳያስ ክንርኢ ንኽእል ኢና። ከምዚኦም ዓይነት ሰባት ዋላ እኳ ዝበዝሑ ናይ ዘይስንኻ ሑጻ ቁርጥመሉ ኣካይዳ ዝኸዱ እንተኾኑ፣ ኣብ ገለ ኣጋጣሚ ግን ዋላ እቲ በሰላ ኣብ ነብሶምን መቕርቦምን እናበጽሐዮም ከም ንቡር ዝወስድዎ። ሓደ 2% ከፊሉ ኤርትራ ዝበጽሐ ዓርከይ ነይሩ። እዚ ዓርከይ ኣብ ፈቐዶ ፈስቲቫላት ቀይሕ ባንዴራ እናንበልበለ፣ ንሕናን ንሱን ክብል እዩ ዝውዕል። ኣብ ብዙሕ ኣጋጣሚታት፣ ህዝብና ዘሕልፎ ዘሎ ስቅያት ኣልዚበ ከረድኦ ፈቲነ። ምኽንያት እናደራደረ ግን ነቲ ጨቋኒ ስርዓት ክከላኸለሉ ይፍትን ነይሩ። መንግስቲ ኤርትራ ኣብ ልዕሊ ህዝቡ ክሳብ ጀኖሳይድ ዝኸይድ ጥፍኣት እዩ ዝፍጽም ዘሎ ኢለዮ ኣይኣምነንን እዩ። ኩሉ ምግናን ይመስሎ። ክምርዖ ዓዲ ክኸይድ እየ ካብ ዝብለኒ ኣትሒዙ ግን ብዙሕ ተሓጎስኩ። ምኽንያቱ በቲ ስርዓት ዝካየድ ዘሎ ክፋእ ብሰንኪ ወያነ ድዩ ብሰንኪ ኣሜሪካ ወይ እውን ብሰንኪ እቲ ስርዓት ባዕሉ ርእዩ ክመዝኖ ምዃኑ ተረዲኤ ነበርኩ። ምርኣይ ምእማን እሞ እንታይ ከም ዝረኣኻ ምስ ተመለስካ ክንዛተየሉ ኢና ብምባል ከኣ ኣፋነኽዎ። ዓርከይ ንሰለስተ ወርሒዩ ኣየር ትኬት ቆሪጹ ኣስመራ ኸይዱ። የግዳስ መዓልቲ ከየእከለ ወርሕን ፈረቓን ገይሩ ቀልጢፉ ተመልሰ። ዓድና ከመይ ረኺብካዮ? ድሕሪ ምምላሱ ነዚኣ ሓተትክዎ። ቀልጢፉ ይመለሰን። ምናልባት ክትዕ ጸሊእዎ ከይከውን፣ መርዓ እሞ ከመይ ሓሊፉ? ብምባል ጥበብ ሓዊሰ ዝቐነዮ ሃለዋት ክፈልጥ ሓተትክዎ። መርዓ ጽቡቕ ሓሊፉ። ከምቲ ዝተመነዮ ከም ዘይሓለፈ ግን ኣቃውምኡ ይምስክር። ርእሱ ኣድኒኑ ነዊሕ ተከዘ። ደቂ ገዛውትና ኣይጸንሑንን። ካብ መተዓቢትና ንሓደ እኳ ኣይረኸብኩን። እዘን ኣዋልድ እኳ ይሕሻ ነነጢረን ኣለዋ። ዝገርመካ ዝበዝሓ ተመርዒና ክነውጸን እየን ዝጽበያ ዘለዋ። እቲ ህዝቢ ወጻኢ ናይ ምኻድ ሕማም ኣለዎ። ኣብዚ ዓዲ ገንዘብ ካብ ቆጽሊ ሸምጢጥካ ነምጽኦ እዩ ዝመስሎ። ሓወቦታተይ ኣሞታተይ ናይ ነዊሕ ኣዝማደይ ረኺበዮም ዘረብኦም ዘበለ መረረን ክስን እዩ። ኡፍ። ብነዊሕ ኣስተንፈሰ። ሓወቦኻ ኣብ መርዓ ጓለይ ኣይሓገዝካንን እብለካ። ኣሞኻ ኣብ ተስካር በዓል ቤተይ ሰልዲ ሰደድካን ትብለካ። ስድራኻ ብኽራይ ድከትና ሰቲና፣ ገዛ ክንቀያይር ኣስመራ ሙሉእ ዜርናያ። ንስኻ ድማ ገዛ ከይትገዝኣልና ኣቢኻ ይብሉኻ። ኣይንርኣዮ፣ ክፉእ ትርኢት እዩ። መረረ ምስ በዝሓኒ ዓቕለይ ጸይቡኒ ቀልጢፈ ሃዲመ መጽየ። ነዛ ሕጽኖት ጽቡቕ ገይረ ከየስተማቐርኩዋ ሃዲመሎም በለኒ። መርዓ ከመይ ከም ዝሓለፈ ግን ኣይነገርካንን። ደገምኩሉ። ኣብ ዓዲ ክጸንሖ ዝተጸበኽዎ ሽግራት ይነግረኒ ስለ ዝነበረ ብዙሕ ኣይተገረምኩን። ኣብ ክንድኡ ለቢሙ እንተኾነ ውሽጡ ክፈልጥ ተጓየኹ። ዓርኪ ርእሲ ክኾኑ እዮም ኢለ ብርእሰይ ኣቐሚጠዮም ዝኸድኩ መተዓብይቲ ይጸንሑንን፣ በለኒ ሕዙን መንፈስ ተጻዒንዎ። ናበይ ደኣ ኣቢሎም? ክምልሰለይ ዝኽእል መልሲ ጽቡቕ ዘይምዃኑ እናፈለጥኩ፣ ከም ሓድሽ ሰማዒ ኣነ እውን ኣብ ሓዘን ተወሓጥኩ። ናይ ዓድና ሽግር ከምኡ እዩ። እቲ ዝንገረካ መሪር ዛንታ ደጋጊምካ ትሰምዖ እሞ ዘይትለምዶ። ገሊኦም ስደት ወጺኦም፣ ገሊኦም ተኣሲሮም፣ ገሊኦም ተሰዊኦም፣ ገሊኦም ኣብ ውትድርና ኣለዉ። ዳርጋ ክነብዕ ደለየ። ርኢኻ፣ ከምኡ እየ ዝብለካ ነይረ። ዓድና እታ ዝረኣኻያ እያ። ከም መጻጉዕ ተደኒሳ ዓራት ሒዛ፣ ቁስላ ፋእፊኡ ተረሚሳ፣ ህንጻታታ ኳና ተቐይሮም፣ ዝተሃነጹ ፈሪሶም፣ መንእሰያታ ናፊቓ ብጽኑዕ ሓይማ፣ መቓብር ትጽበላ ነድሕና እየ ዝብለካ ነይረ። ሕዝን በልኩ። ጀሚርካ ድማ ዝምኒን ምባል። ልቢ ዓርከይ ግን ዝዕረ ኣይነበረን። ከምቲ ናይ ፈርዖን ንኹሉ ምልክታት ጥፍኣት እሽሽ ኢሉ ኣንጻር ሓቂ ክራጸም መረጸ። እዚ ኩሉ ብሰንኪ ወያነ እዩ። መራሕቲ ህወሓት ኲናት ዝጸግቡ ከይመስለካ። ናብ ኣስመራ ሮኬት እንተ ዘይፍንጅሩ፣ እዚ ኩሉ ኲናት፣ እዚ ኩሉ ሞትን ጥፍኣትን ኣይምመጸን። እዚኦም ሓንሳብን ንሓዋሩን ከይጠፍኡ ድማ ቅሳነት የሎን። ደርፊ ቀደሙ ቃነየለይ። እምበኣር መራሕትኻ እዮም ጥዑያት። ኣፈሙዝ ናብ ግንባሮም ቀኒዑ ስቕ ዘይበሉ ዲኻ ደሊኻ? ሕርቕ ኢለ ተበሳጭየ መለስኩሉ። ንህወሓት ትጣበቐሎም ኣለኻ? ኢለ እኳ እየ። ኣይተጋገኹን። ብሓቂ ንስኻ ልኡኽ ወያነ ኢኻ። ከም ልማዱ ነታ መሕረቕ ቃሉ ደገመለይ። ብድሕሪ እዚ ካልእ ክውስኽ ኣይደለኹን። ዝረኣዮ ንዝኽሕድ፣ ዝሰምዖ ኣሉ ንዝብል፣ ንኽውንነት ዘይቅበል፣ ምስ ሓቂ ዝራጸም እሞ እንታይ ኢለ እየ ከእምኖ? እንታይ ኢለ እየ ዝካትዖ? እዚ ዓርከይ ኩሉ ኣብ ዓዲ ዝረኣዮ ዘስካሕክሕ ፍጻሜታት ሰራሕቱ ካልኦት ምዃኖም እዩ ዝኣምን። መንግስቲ ኤርትራ ንጥፍኣት መንእሰይ ዓሊሙ ዝነፍሖ ናይ ኲናት ፕሮፓጋንዳታት ድማ ቅቡልን ቅኑዕን ገይሩ ይወስዶ። ቅድሚ ቁሩብ ደቓይቕ ህዝቢ ዘሕልፎ ዘሎ ምረታት ብሕዙን መንፈስ ከዕልለኒ ተራእዩስ፣ ድሒሩ ረሲዕዎ ናብ ቀደሙ ተመሊሱ። ሓጢኣት መንግስቲ ባዕሉ ክስከሞ ድማ ፈትዩ። ህዝቢ ዝበልዖ ስኢኑ፣ ዋላ እቲ ዝሓስቦ እናእሰሮ፣ ዒራብ ጥዑም ዓዲ ብናጽነት ይነብር ሃልዩስ፣ ኣመኽንዩ ክኢልዎ። ከምቲ በየነ ሃይለ ዝበሎ፣ ክቱር ጽልእን ግፍዕን ዲክታቶርያዊ ስርዓት ኢሳያስ፣ ሓይሊ ምግራሙ ኣዕንዩስ፣ ንጥሜት ከም ጽጋብ፣ ንስእነት ከም ርኽበት፣ ንባርነት ከም ሓርነት፣ ንጭኮና ከም ናጽነት ገይሩ ርእይዎ። ከምኡ እንተኾይኑ፣ ሓቁ ኣሎ በየነ ሃይለ። ጸላኢ ሓይሊ ምግራምካ እዩ ዘዕኑ።